ከምዚ ፕላስቲክ ርጉድ ዝበለ ኮይኑ፣ እዚ ክሊር ፕላስቲክ ማለት እዩ። ኦኬ፣ ይረአ ኣሎ ኸውን እዩ። ያ፣ ይረአ ኣሎ መስለኒ። ከምዚ ርጉድ ዝበለ እዩ። ቅድም ዝገብረሉ ነበርኩ ናተይ ጻዕዳ ስለ ዝኾነት ጣውላይ ዝኾነ ጨርቂ ክገብረሉ ኣይደልን ማለት እዩ። ቅድም ከምኡ ገብረሉ ነይረ፣ ድሕሪኡ ግን ቆልዑት ከይፅሕፍሉ ብምባል እዩ ማለት እዩ። ቆልዑት ዘለክን። ሰላም፣ ከመይ ቀኒኹም ተኸታተልቲ ናይዛ ቻነል? ሎማዓንቲ ከዓኒ ከምቲ ኣብ ካቨር ሪኢኹሞ ዝመጻኹም ካብ ኦንላይን ዝገዛእኽዎ ሓንቲ ጠቓሚት ኮይና ስለ ዝረኸብኳ፣ ኦኬ፣ ሶ ሸር ደይገብራ ብምባል ናባኹም መፅእ ዘለኹም ማለት ናብኣ ክብለኩም እየ። ምሳይ ጽንሑ። ሕጂ ከም ትሪእዎ ዘለኹም እዛ ናይ ጣውላ ፕላስቲክ እየ ክርእየኩም ደልየ፣ ብፍላይ ደቂ ኣንስትዮ ማለት እዩ። ብጣዕሚ ጠቓሚት ኮይና ረኺበያ ኣነ። ድሕሪ ክንደይ ዓመት፣ ላይክ፣ 2-3 ዓመት ተጸብየ ማለት ነዚኣ ክገዝኣ ማለት ኣብቲ መጀመርያ ኦንላይን ስለ ዝኾነ ብዙሕ ኣይተኣማመንኩን ነይረ። ከምኡ ዶ ይኸውን ገለ ኢለ መቸም ፋይናሊ ገዚአያ ማለት እዩ ዝሓለፈ ሰሙን። ስለዚ ንምንታይ ንኻልኦት ኣሕዋት ከደየብለን ኢለ እየ። ትሪኦ ኣለኽን እዚ ፕላስቲክ ርጉድ ዝበለ ኮይኑ፣ እዚ ክሊር ፕላስቲክ ማለት እዩ። ኦኬ፣ ይረአ ኣሎ ኸውን እዩ። ያ፣ ይረአ ኣሎ መስለኒ። ከምዚ ርጉድ ዝበለ እዩ። ቅድም ዝገብረሉ ነበርኩ ናተይ ጻዕዳ ስለ ዝኾነት ጣውላይ ዝኾነ ጨርቂ ክገብረሉ ኣይደልን ማለት እዩ። ቅድም ከምኡ ገብረሉ ነይረ፣ ድሕሪኡ ግን ቆልዑት ከይፅሕፍሉ ብምባል እዩ ማለት እዩ። ቆልዑት ዘለክን ብጣዕሚ ክቡር እዩ ዝረኣኽዎ ማለት፣ 50 ክሳብ 40 50 በፅሕ ልዕሊኡ ከማን እዩ ተዘይተጋግየ ማለት እዩ። በቲ ሰንቲሜተር ስለ ዝፈላለ ንኣሽቱ ተኾይኑ ከም ምዕባዩ። ሕጂ ነዚ 50 ገለ በፂሑ ነይሩ። ኣነ ቸክ ክገብሮ ከለኹ ሽዑ ግዜ፣ ዋው፣ 50ስ፣ ሕጂ ሓንሳብ ትፅናሕ ደሓን እያ፣ ሓንሳብ፣ ሓንሳብ እንዳበልኩ፣ በቃ እታ ኣብ ዝነበረት ከምዚ ኮፍ ክብሉ ከለዉ፣ ከም ዘርኣኹኽን ከምዚ ሓፍ ምሽ ይሕዝዎ ምሽ ኮፍ ክብሉ ከለዉ፣ ከምዚ በዚ እንዳቐደዱ እንዳበሉ፣ ደቀይ ብፍላይ እቲ ማእኸላይ ነዛ ፕላስቲክ ይባእሱ ነይሩ ማለት እዩ። ኮፍ ክብል ከሎ ገለ ነገር ከይቀደደ ወይ በዚ ማእኸል ገለ ገይሩ ከይቀደደ ኣይትስእን እዩ ማለት እዩ። ሕጂ እንድሕር ደኣ እሱ ረቂቕ ስለ ዝኾነ እቲ ፕላስቲክ ከዓኒ ስኢሉ እዩ ዝቕደድ። ድሓር ከም ዝበልኩኽን ይሰሓብ ኮይኑ በቃ ምሻሎ ከምዚ ኮፍ ክብሉ ከለዉ በዚ ውርድ በለ ስለ ዝኾነ ከይረኣይዎ ስሕብ የብልዎ በቲ እግሮም ገይሮም። ገለ ሕጂ ብዚ ክጸንሕ ከሎ ወይ ገለ መግቢ ሂብካዮም ከለኻ ድፍእ ይብል ማለት እዩ። ሕጂ እዚኣ ግን ከም ዝበልኩኽን ጥብቕ ዝበለት ምስ ኪድስ ፍሬንድሊ ዝብሉ ጸዓዱ ንቆልዑት ብጣዕሚ ጠቓሚ ትኸውን፣ ነደ ቆልዑት ትኸውን ወይ ከኣ ንፋሚሊ ትኸውን እያ። ፈትና ኢኽን። ኣነ ካብ ሻይን እየ ገዚአያ ዝሓለፈ ሰሙን። 35፣ 36 ሂበላ ማለት እዩ። ቅድሚኡ ኣዚዘ ነይረ። ከርእየክን እየ፣ ኣብቲ ናይ ሸልፍ ናይ ጥራውስቶም ገይረሎም ኣለኹ። ፍትና ኢለ። ምኽንያቱ 2-3 ዓመት ተጸብየሲ ከይከስር ኢለ ቅድሚኡ፣ ቅድሚ ገለ ኣዋርሒ ኸውን፣ 5-6 ወርሒ ኸውን ዝኣዘዝክዋ ኣላ፣ በቲ ከርእየክን እየ። እሳ ምስ መጸህኒ ሽዑ፣ ኦኬ፣ ኣይደቀስኩን፣ በቃ፣ ኦኬ፣ እዚኣ ሎማዓንቲ ክገዝእ እየ። ገለ መጸካ፣ ኦኬ፣ ሎማዓንቲ ደሓን ትሕለፍ እንዳበልኩ ክሳብ ሕጂ ጸኒሓ። ፋይናል ሎም ግን ተገዚኣ። ሕጂ በቃ ዋላ ሓደ ዘብል የብለይን። ኣብዚ ክጽሕፉ ከለዉ ከምዚ ክሳይ ዘሻቕልሲ የብለይን ማለት እዩ። እቲ ርቕቕ ዝበለ ስለ ዝኾነ፣ ሕጂ ኣብኡ ክጽሕፉ እንድሕር ደኣ ረሲዖሞ ወይ ንኣሽቱ ተልዮም ከዓኒ ስኢሎም ክጽሕፉ ክብሉ ወይ እዚ ማርከር ተኾይኑ እኳ ደሓን እዩ። ብፒሮን ርሳስ እንድሕር ኮይኑ ግን ውሽጢ ስለ ዝኣቱ ጣውላኻ የበላሽወልካ ማለት እዩ። እዚ ግን ረጒድ እዩ። ማራ ረጒድ ኣይኮነን። ከምዚ ከርእየክን ጸናሕኩ። ሕጂ ከም ትሪኦ ዘለኽን ማራ ረጒድሲ ኣይኮነን፣ ከምዚ ዝጋነን ኣይኮነን፣ ግን እቲ ናቱ ፕላስቲክ ትሪኦ ኣለኽን ከምዚ በቃ እቲ ርጉደቱ ማለት እዩ። ግን ኣብ ፕላስቲክ ኣብቲ ጣውላ ጥቡቕ ስለ ድብል ከም ሸተሸተ ድብል ኣይኮነን። ያ ተንኪፍካዮ ኣይወድቕ፣ ሸተት ኣየብለልካ። ነዚኣ ክብለክን ኢለ መፅአ ነይረ እሞኒ ሆፍሊ ከዓኒ ተስፋ ሓጊዛትክን ክትከውን ከዓኒ ተስፋ ገብር። ያ እንድሕር ደኣ ከምዚኣ ክትገዝኣ ደሊኽን ካብ ሻይን ክትገዝኣ ትኽእላ ኢኽን፣ ኣብ ኣማዞን እውን ኣሎ። እንድሕር ደኣ እቲ ዋጋ ምስ ናትኩም ባጀት ድኸይድ ተኾይኑ ጽቡቕ እዩ ንኽብለክን ኢለ። እንድሕር ደሊኽን እቲ ናቱ ሊንክ ኣብ ትሕቲ እዛ ቪድዮ ክገድፈልክን እኽእል እየ። ጽሓፋላ ኢኽን እተን ትደልያ ማለት እዩ። ሸር ግበራ ኢኽን እዛ ቪድዮ። ሸልፍ ዝበልኩኹም እዚኣ ኣብዚኣ ዘርእየኩም ዘለኹ እያ። ቅድሚ ገለ ኣዋርሕ ዝኣዘዝክዋ። እዚ ዘሎ ንብረት ደሓን ኢግኖር ግበርዎ። ናይ ደቀይ መዓት ወረቓቕቲ እዮም መሊኦም ዘለዉ። ደስ እንታይ ክርእየኩም ደልየ። እዚኣ ትሪእዋ ኣለኹም። እዚ ፕላስቲክ ኣለዎ። ልክዕ ከማይ እያ። ጻዕዳ ስለ ዝኾነ ዋላ እውን ዝኾነ ዓይነት ሕብሪ ይኹን ክጽሕፉ ከለዉ ስለ ኣብቲ ጣውላ ስለ ክጽሕፉ ዝኽእሉ እዚ ብጣዕሚ እዩ ዝከላኸለሉ ማለት እዩ። ሕጂ ኣቕርብ ኣቢለ ከዓ ከርእየኩም እየ። እዚ ከም ትሪእዎ ዘለኹም ኣብዚ፣ ኦኬ፣ ትም ገይረ ከርእየኩም ደልየ ተጻሒፉ ዘሎ ገለ መለ ማለት እዩ። ኣብዚታት ጽሕፈት ኣሎ ማለት እዩ። ሕጂ ከምዚ ጌርና ክንሪኦ ከለና ኣብዚ ቴብል ግን ዋላ ሓደ የለን ማለት እዩ። እዚኣ ጽብቕቲ፣ እዚኣ ምስ ገዛእኽዋ እዛ ሸልፍሲ ጻዕዳ ስለ ዝኾነት ገለ ነገር ክገብረላ ነይሩ ማለት እዩ። ሽዑ እዚኣ ሓሳብ ምስ መጽአኒ ትሪእዋ ኣለኹም እዚ ይረአ ተልዩ እያ። እቲ ከምዚ ልክዕ ሓደ ዓይነት እዩ እቲ ናቱ ርጉዲ፣ እቲ ናቱ ኳሊቲ ገለ ምስ ረኣኽዎ ሽዑ እዚኣ ኦልሞስት ክንደይ ወርሒ፣ 4 5 ወርሒ ጌራ ትኸውን እያ። ድሕሪኡ እየ ነዚ ናይ ጣውላ ክዳን ናይቲ ዓቢ ሕጂ ዝገዛእኽዎ ማለት እዩ። ሜክ ሹር ንኸይከስር፣ ምኽንያቱ ሲ ክንድዚ ክሳብ 50 ዝበጽሕ ዋጋ ክትገዝእ እንድሕር ኮንካ ሲ ጽቡቕ ኳሊቲ ክህልዎ ኣለዎ። እንታይ ዓይነት ክስታይ ንኽፈልጥ ኢለ እዚኣ ገዚአያ፣ ጽቡቕ ካ ረኺበያ ማለት እዩ። ብኸምኡ ኸዓ እታ ዓባይ ገዚአያ። ጀስት ከርእየኩም እየ ስለ ዝበልክኽን ብኸምኡ እየ እዛ ናይ ሸልፍ ዘርእየክን ዘለኹ። ዝኾነ ጽሒፍካሉ ከዓኒ ከምዚ ማርከር ብፍላይ ክውልወል ድኽእል እዩ ማለት እዩ። ትሪእዎ ኣለኹም። እዚ ሕጂ ውልውል ክብል ይኽእል እዩ። ኣየባላሽዎን እዩ። ዝኾነ ኣብ ጣውላ ተጻሒፉ ግን ክውልወል ይኽእል እዩ። ግን እዚ ዋሸብል ወይ ከዓኒ ዋይፐብል ከምዚ ምሽ ድውልወል ዓይነት ማርከር ስለ ንገዝእ ንቆልዑት፣ ከምዚ ዘይከይድሲ ኣይንገዝእን ኢና ማለት እዩ። ክውልወል ይኽእል እዩ፣ ግን ኣሰር ከምዚ ሃሳስ ዓይነት ኣሰር ምሻሎ ከምዚ ክገድፍ ይኽእል እዩ እቲ ጣውላ። ከምዚ ሕጂ ብዝርእዮ ብኢደይ ስለ ድወለልኮ ክኸውን ይኽእል እዩ፣ ግን ከምዚ ዓይነት ህስስ ዝበለ ኣሰር ክገድፍ ይኽእል እዩ ማለት እዩ። ስለዚ ኣይ ሆፕ ክጠቕመክን።